ሰላም ክቡራትን ክቡራንን ተኸታተልቲ እዛ ቻነልና፣ ካብዚ ቀጺልና ዘዳለናዮ ትሕዝቶ ኢና ንሎሚ ቀሪብናልኩም ዘለና። ኤፍረም ግደ፣ ምክትታልኩም ብኽብሪ ዕድም። ገዛእቲ ስርዓታት መሬትናን ባሕርናን እምበር ንዓና ንህዝቢ ኤርትራ ከም ህዝቢ ዝደልዩና ኣይኮኑን። መሬትን ባሕርን ኤርትራ ንምውናን ህዝቢ ኤርትራ ውሑድ ስለ ዝኾነ በብቑሩብ ብምጽናት ነቲ መሬቱን ባሕሩን ክንወርሶ ኢና በሃልቲ እዮም። ካብ ወገን ደቡብ ካብ መላእ ኢትዮጵያ ዝተቐልቀሉን ኣብ ልዕሊ ህዝቢ ኤርትራ ከቢድ ግፍዕን ህልቂትን ዝፈጸሙ ከም ራእሲ ኣሉላ ዝኣመሰሉ ራእስታት ትግራይ፣ ከም ውቤ፣ ንጉስ ሚኒሊክ፣ መንግስቱ ሃይለማርያም፣ መለስ ዜናዊ፣ ንጉስ ሃይለስላሴን ሃጸይ ዮሃንስን ካልኦትን ዝኣመሰሉ መራሕቲ ትግራይን ኢትዮጵያን ወትሩ ንህዝቢ ኤርትራ ከጽንቱ ኣብ ልዕሊ ህዝቢ ኤርትራ ዝፈጸምዎ ግፍዕታት መወዳድርቲ የብሉን። ራእሲ ኣሉላን ዓሳክራቱን ንልዕሊ ፍርቂ ካብ ህዝቢ ኩናማ ኣብ ግዜኡ ኣጽኒቶሞ እዮም። እዚ ታሪኽ እዚ ግን ክሳብ ሎሚ ኣይተዘርበሉን ኣይተዘንተወሉን ድማ። ብውቤ ዝጸመመስ ውቤ ክብል ነበረ ዝብል ኤርትራዊ ምስላ ኣለና። ውቤ ዝተባህለ ኢትዮጵያዊ ወራሪ ኣብ ልዕሊ ህዝብና ዝፍጽሞ ንዝነበረ ግፍዒ ንምግላጽ ዝወጸ ምስላ ድማ እዩ። ገለ ካብቲ ቅድሚ 150 ዓመታት ኣቢሉ ኣብ ልዕሊ ህዝቢ ኤርትራ ዝፍጽሞ ዝነበረ ገለ ግፍዒ ንኣብነት፣ ዝረሰነ ቆሎ ኣብ እዝኒ ንጹሃት ኤርትራውያን ብምእታው የጽምሞም ነበረ። ምኒልክ እውን ንዝማረኾም ኣስታት 800 ኤርትራውያን ኣብ ትሕቲ ጥልያን ከም ዓሳክር ዝነበሩ ኤርትራውያን ነቶም ኢጣልያውያን ዝማረኾም ምሒሩ፣ ነቶም ኤርትራውያን ግን ጸጋመይቲ እግሮምን የማነይቲ ኢዶምን፣ ከምኡ እውን የማነይቲ እግሮምን ጸጋመይቲ ኢዶምን እናረኣዩን እናሰምዑን ብጎዘሞታት ብምቑራጽ ደሞም ምእንቲ ወዲኦም ከይሞቱ ከኣ ፈለኽለኽ ኣብ ዝብል ውዑይ ዘይቲ ፊስቶ የእትዎም ነበረ። ግፍዒ ናይ ደቡባውያን ወረርቲ ሃገርና ዘርዚርካ እውን ዝውዳእ ኣይኮነን። እቲ ሰይጣናዊ ግፍዕታት ካብ ወራሪ ናብ ወራሪ ዘይሰንፍ እኳ እንተኾነ፣ ብዕድመ ዘሎና ኤርትራውያን ዘርከብናሉ ናይ ስርዓታት ሃይለስላሴ መንግስቱን መለስ ዜናውን ግፍዕታት እውን ኣስካሕካሕን ጨካንን እዩ። ንሎሚ ናይ ንጉስ ሃይለስላሴ ናይ ኢትዮጵያ ዓሳ ንምጽናት ባሕሪ ምጽንቃቕ ዝዓይነቱ ፖሊሲ ብምኽታል፣ ኣብ ሓንቲ ካብ ዓድታት ዞባ ዓንሰባ ዝኾነት በሲክዲራ ዝተባህለት ብሄረ ብሌን ዝቕመጥዋ ቁሸት፣ ኣብ 1970 ዓመተ ምህረት ብጦር ሰራዊት ናይ ሃይለስላሴ ንብምልእታ ዓዲ ናብ መስጊድ ናይታ ዓዲ ብምእካብ፣ ኣማኢት ቆልዓ ሰበይቲ፣ ጥኑሳትን ሓራሳትን ብዛዕባ ዝቐተለሉ ፍጻመ ሓደ ካብቲ ዘይንርስዖ በሰላና እዩ። ኣብ ዓድታት ዖና፣ ኣቑርደት፣ ኦም ሓጀር፣ ሞልቂ፣ ሕርጊጎ፣ ዓዲ ብርሂም፣ ወክድባ፣ ድባርዋ ወዘተ ዝፈጸምዎን ኣሽሓት ንጹሃት ኤርትራውያን ብወረርቲ ስርዓታት ሃይለስላሴን ደርግን ዝሃለቑሉ ድማ ወትሩ ዘይንርስዖ ጥራሕ ዘይኮንና ኣብ ሰነዳትና እውን ከነስፍሮ ዝግብኣና እዩ። ንሕጂ እምበኣር ክቡራትን ክቡራንን ኣብ በሲክዲራ ብተመሳሳሊ ከም ናይ ወክድባ ኣብ ቤተ ጸሎት እዮም ንጹሃት ኤርትራውያን ኣህሊቖም እዞም ጨካናት ወረርቲ። ብዛዕባ እዚ ኣብታ ንብዙሕ ካብ ፍጻመታት ግፍዕታት ጸላኢ ኣብ ልዕሊ ህዝብና ዝወረደ ሰኒዳ ዘላ መጽሓፍ ግፍዒ ዝተወስደ ከነቕርበልኩም ኢና። ናብቲ ትሕዝቶ ብሓባር ንስገር። በሲክዲራ ህልቂት ኣብ መስጊድ። ብነጸረኣብ ኣዛዚ። ኢትዮጵያዊ ሜጀር ጀነራል ተሾመ እርገቱ ብተጋደልቲ ዝተቐንጸለሉ ዕለት 21 ሕዳር 1970 ዓመተ ምህረት እዩ። ድሕርዚ ቅንጸላ ናይ ሜጀር ጀነራል ተሾመ እርገቱ ኣብ ባልዋ መስመር ከረን ዝተፈጸመ ዕዉት ስርሒት፣ ሙሉእ ኣውራጃ ሰንሒት ከቢድ ናይ ሓደጋ ሃዋሁ ኣንጸላልይዎ ነበረ። ድሕርዚ ፍጻመ እዚ ስርዓት ሃጸይ ሃይለ ስላሴ ናይ መግዛእቲ ኢትዮጵያ ነቲ ኣቐዲሙ ዝወጠኖ ዓሳ ንምጥፋእ ባሕሪ ምንጻፍ ዝብል ፖሊስኡ ነተን ከም ምንጪ ስንቅን ሓበሬታን ኮይነን ንወንበዴታት የገልግላ እየን ብምባል ዝጠርጠረን ነባራት ዓድታት ደምሲሱ ንሱ ዝቆጻጸረን ሓደስቲ ቁሸታት ክምስርት ተጓየየ። ነዚ ዘኽእሎ መገዲ ንምጽራግ ድማ ብሃታ ሃታ ተሪር መምርሒታት ኣሕለፈ። ብነፈርቲ ከይተረፈ እውን በራሪ ወረቓቕቲ በተነ። ገለ ካብ ትሕዝቶ ናይቲ ወረቓቕቲ፣ ግማሽ ምድር ተርቀ ይቃጠላል፣ ፍርቂ ምድሪ ተርቀ ክነድድ እዩ ዝብል ነበረ። ካርታ ናይተን ክነዳ ዝተደልያ ዓድታት ማርያ፣ ተውቀ፣ በጁክን ካልኦትን እውን ብቐይሕ ተኸሊሉ ይረአ ነበረ። ተጋደልቲ የዕቑባያን ተባሂለን በቲ ስርዓት ዝተጠርጠራ ሓያሎ ናይ መታሕት ዓድታት ኣቐዲመን ብሓዊ ነዲደንን ንብረተን ተዘሚቱን ስለ ዝነበረ፣ እቲ ሓድሽ መምርሒ ንመፈራርሒ ጥራይ ዝወጸ ከም ዘይኮነ ርጉጽ ኮነ። ኮነ ኸኣ፣ ሒደት መዓልታት ድሕሪ ቅትለት ናይቲ ጀነራል፣ እቲ ኣንጠጥዩ ዝጸንሐ ናይ ጥፍኣት ደበና መዓቱ ዘዝንበሉ ሰዓት ኣኸለ። ሓሙስ 26 ሕዳር 1970 ዓመተ ምህረት፣ ወተሃደራት ሃይለ ስላሴ ዝተዋህቦም ናይ ጥፍኣት መምርሒ ንምትግባር ናብ ሩባ ዓንሰባ ገጾም ወፈሩ። ኣብቲ ከባቢ ናይቲ ዓቢ ሩባ ዝርከባ ምድረ ስኾና ዝበሃላ ዓድታት ከኣ ወረርወን። ፈለማ ነታ ኣብ ስግር ሩባ እትርከብ ሙሻ ዓይግ ብሓዊ ሃመኽዋ። ብድሕርዚ ንድሕሪት ናብ ሩባ ዓንሰባ ተመሊሶም ወስበን ሱሬኽ ዝተባህለት ካልኣይቲ ዓዲ ከኣ ከም ዘይነበረት ገበርዋ። እቲ ኣብ ሩባ ዓንሰባ ተኣኻኺቡ ዝነበረ ሰራዊት ኢትዮጵያ፣ ሻምበል ከበደ ብዝተባህለ ሓለቓ እናተመርሐ፣ ቀዳም 28 ሕዳር 1970 ንኻልእ ፍሶሩኽ ዝተባህለት ዓዲ ኣንደዳ፣ ንብረታን ጥሪታን ከኣ ዘመታ። ማሕየዊት ዘርአስላሴን ድንሳ ዑመርን ዝተባህላ ንጹሃት ኣንስቲ ኣሕመትሙት ኣብ ደምቢኤን ቀቲሉ ኸኣ ናብ ግዝያዊ መዓስከሩ ሩባ ዓንሰባ ተመልሰ። እቲ ሰራዊት ናይ መግዛእቲ ኢትዮጵያ ናይ ጥፍኣት ተልእኾኡ ንምቕጻል ንጽባሒቱ ሰንበት 29 ሕዳር 1970 ዓመተ ምህረት ናብ ካልኦት ዓድታት ናይቲ ከባቢ ገስገሰ። ንዓድታት ሙሻ ሸባሕን ፍለዳርብን ራስዩን ኣቃጺሉን ከኣ ናብ ቦትኡ ተመልሰ። ህዝቢ ምድረ ሰኹና እቲ ብኣፈ ታሪኽ ጥራይ ዝሰምዖ ዝነበረ ናይ ጥፍኣት ዛንታ ኣብ ገዛእ ርእሱን መሬቱን ብግብሪ ክፍጸም ረኣዮ። በቲ ናይ ምንዳድን ዝምታን ወፍሪ ካብ ዝምስረታ ኣማኢት ዓመታት ዝገበራ ነባራት ዓድታት እቲ ከባቢ ብተርታ ሓንቲ ድሕርታ ሓንቲ ፈጺመን ከም ዘይነበራ ኾና። እተን መዓልተን ዘይኣኸለ ኸኣ ነቲ ዘይተርፍ ዕጫ ብቕልውላው ይጽበይኦ ነበራ። በሲክዲራ ሓንቲ ካብተን ኣብ ምድረ ስኾና ዝርከባ ዓድታት ብሌን እያ። በሲክዲራ ብኽልተ ቃላት ብሊን ዝቖመ እዩ። በሲክ ማለት ዒቃ፣ ዲራ ኸኣ ዱማ ማለት እዩ። እዛ ካብ ከረን ንወገን ሰሜናዊ ምብራቕ ኣስታት 20 ኪሎ ሜተር ርሒቓ ኣብ ንኡስ ዞባ ሓመልማሎ ምምሕዳር ከባቢ ፈርሐን እትርከብ ዓዲ፣ ከምቲ ስማ ዝሕብሮ፣ ቀደም ዘመን ብኣግራብ ዒቃን ዱማን መሕለፊ ከም ዘይነበራ ይዝንቶ እዩ። ኣብቲ ብኢጣልያዊ ኣባ ጁሰፔ ሳፔቶ ኣብ 1857 ዓመተ ምህረት ዝተጻሕፈ መጽሓፍ እውን ንበሲክዲራ ዝምልከት ጽሑፍ ይርከብ እዩ። ዶክተር ክፍለማርያም ሓምደ እውን ምድረ ሰኾና ኣብ 1849 ዓመተ ምህረት ንመጨረሽታ ግዜ ብኢትዮጵያዊ ደጃዝማች ውቤ ተራስዩን ነዲዱን ምንባሩ ኣብ ጽሑፋቱ ይጠቅስ እዩ። ድሕሪ እዚ ግን በሲክድራ ቀስ ብቐስ ህይወት ክትዘርእ ጀሚራ እያ። ኣብ 1962 ዓመተ ምህረት ከኣ ንብምሉኡ ህዝቢ ምድረ ሰኾና እተገልግል፣ ክሳብ ሻብዓይ ክፍሊ ከተምህር ዓቕሚ ዝነበራ ናይ ካቶሊካዊት ሚስዮኒ ቤት ትምህርቲ ተሃንጸላ። ጸኒሓ እውን ኣብ 1967 ዓመተ ምህረት ሓንቲ ዘመናዊት መስጊድ ተሰርሓትላ። ህዝቢ በሲክዲራ ቋንቋታት ብሊንን ትግራይትን ማለት ትግረ ዝዛረብ፣ ትግርኛ እውን ብመጠኑ ዘዘውትር ዝተፈላለየ መበቆል ዝነበሮ ህዝቢ እዩ። ኣብቲ ጎረባብቲ ዓድታት ክድምሰሳሉ ዝቐነያ ዕለታት፣ በሲክዲራ እውን ተረኣ ከም ዝበጽሓ ዝገመቱ ተቐማጦኣ፣ ቀትሪ ምድሪ ሃዲሞም ኣብ በረኻ ተሓቢኦም ክውዕሉ ጀመሩ። መዓልታት እናቖጸሩ ኸኣ ነታ ዘይትተርፍ ትበሃል ተካል ዕለት ከብዶም ሓቒፎም ተጸበይዋ። ሓደ ፍታሕ ንምምጻእ ዓበይቲ ዓዲ ተኣኪቦም ተመያየጡ። ወትሩ ንግሆ ንግሆ ናብ በረኻ ምህዳም ኣቋሪጾም ነቲ ዝገጥሞም ሽግር ኣብ ዓዶም ብምዃን ክጽበይዎ ኸኣ ተሰማምዑ። እታ ተመሳሳሊ ሓደጋ ዘንጸላልዋ ዝነበረ ጎደብኦም ዝኾነት ፈርሐን እውን ኣብነቶም ክትክተል ሓደ ልኡኽ ሰደዱላ። ሶኒ 30 ሕዳር 1970 ዓመተ ምህረት እቶም ናይ ጥፍኣት ልኡኻት ቅድሚ ምምጽኦም እቶም ዓበይቲ ዓዲ ነቲ ህዝቢ ኣከብዎም። ካብ ሞት ኣምሊጦም ዝመጹ ደቂ ዓዲ ሓንገል፣ ሳንቃ፣ ፍለዳርብን ፍሰሩኽን እውን ኣብታ ቁሸት ተዓቒቦም ነበሩ እሞ ምስቶም ደቂ ዓዲ ተኣከቡ። ነቶም ከጥፍእዎም ኢሎም ከይተዓደሙ ዝመጹ ወተሃደራት ምስሖም ዝኾና ክልተ ላም ኣዳልዮም ብሓደ ክጸንሕዎም ከኣ ተሰማምዑ። ከም ስምምዖም ከኣ ነተን ኣሓ ብገመድ ኣሲሮም ኣብ ቅርዓት ተኣኪቦም ክጽበይዎም ጀመሩ። ነቶም ቀተልቶም። ስድራ እንዳ ትንሳኤው ጀቢብ ሓንቲ ካብተን ኣብ በሲክዲራ ተዓቒበን ዝነበራ ስድራ ቤታት ነበረት። ኣቶ ትንሳኤው ጀቢብ ኣብ መጀመርታ 1930ታት እዩ ኣብ ፍሱሮኽ ተወሊዱ። ሕሪት ከቢን ድማ ኣብ 1942 ኣብ ቦኹላኽ ተወሊዳ። ባህልን ወግዕን ብሌን ብዝጠልቦ ኣገባብ ከኣ ብፍታው ወለዶም ኣብ 1958 ዓመተ ምህረት ተመርዕዮም። ክሳብ እቲ ንበሲክዲራ ናይ ጥፍኣት ሓደጋ ዘንጸላልዋ እዋን ከኣ ገብረ ሚካኤል፣ ገብረ ህይወት፣ እርፍኤላ፣ ፍረ፣ ኣይመንን መድሃኔን ዝተባህሉ ውሉዳት ፈረዩ። ብዘይካቲ ብሕማም ዝተጎድአ ገብረ ህይወት ወዶም ከኣ ኩላቶም ኣብ ዓዶም ፍሱሮኽ ብሰላም ይነብሩ ነበሩ። ቀዳም 28 ሕዳር 1970 ዓመተ ምህረት ገዝኦምን ዓዶምን በቶም ወተሃደራት ምስ ነደዳ፣ ከም ኩላቶም ተቐማጦ ናይቲ ዓዲ ነብሰይ ኣውጽእኒ ብምባል ሃደሙ። ወይዘሮ ሕሪት ሓሙሽተ ደቃ ሒዛ ከተዕቑባ ተስፋ ናብ ዝገበረትላ በሲክዲራ ገዓዘት። በዓል ቤታ ድማ ምስ ከብቱ ናብ ጎቦታት እንጀሓይ ገጹ ሃዲሙ ኣብኡ ኸኣ ተዓቑበ። እንተኾነ እቲ ናይ ጥፍኣት ህቦብላ ኣሰሮም ስለ ዝሰዓበ ኣብኡ እውን ቀሲኖም ከዕርፉ ኣይከኣሉን። እቶም ምብራስ ዓድታት ከም ኩንትራት ሒዞሞ ዝቐነዩ ወተሃደራት ስርዓት ሃይለ ስላሴ ናይ መግዛእቲ ኢትዮጵያ ካብ ሩባ ዓንሰባ ተበጊሶም ከባቢ ሰዓት 9 ናይ ንግሆ በሲክዲራ ደበኽ በልዋ። እቲ ኣብ ቅርዓት ዓዲ ተኣኪቡ ከብዱ ሓቒፉ ብሻቕሎት ክጽበዮም ዝጸንሐ ህዝቢ ኸኣ ልቡ ዝልቡ እንቋዕ ደሓን መጻእኩም፣ ኣዕርፉ፣ ብርክኹም ስበሩ፣ ማይ ስተዩ፣ እዘን ክልተ ኣሓ ድማ ምሳሕኩም ይኹና እናበለ ከምቲ ንሓደ ክቡር ጋሻ ዝግበረሉ ኣቀባብላ ገይሩ ተቐበሎም ነቶም ወተሃደራት ናይ ኢትዮጵያ። ወተሃደራት ስርዓት ሃይለ ስላሴ ግን ሳላ ጥሪት ናይቶም ህይወቶም ከድሕኑ መረቤቶም ራሕሪሖም ናብ ፍቖዶ ጎቦታት ፋሕ ዝበሉ ተቐማጦ ናይተን ዓድታት ስጋ ኪሕ ኢልዎም ስለ ዝነበረ ንኣቀባብላ ናይቲ ህዝቢ ብዓይኒ ንዕቐት እዮም ዝረኣይዎም። ብኡ ንብኡ ድማ ናብቲ ዘምጽኦም ሰይጣናዊ ጉዳይ ኣተዉ። ናብቲ ህዝቢ ቅርብ ኢሎም፣ "ክርስትያን ዲኹም ኣስላም?" በልዎም። መልሲ ከይተጸበዩ እውን፣ "ጀብሃ ርኢኹሞም ዶ? ኣበይ ኣለዉ? ዓድኹም ካብ ቁንጭን ትዃንን ናጻ ድያ?" ዝብል ሰበብ ዘለዎ ተወሳኺ ሕቶታት ከኣ ኣስዓቡሎም። ሽዑ ሓደ ካብ ዓበይቲ ዓዲ በሲክዲራ ኣቶ መንደር ብእምነት ደቂ እቲ ዓዲ ክርስትያንን ኣስላምን ከም ዝኾኑ፣ ጀብሃ ከም ዘይረኣዩ፣ ዓዶም ከኣ ካብ ቁንጭን ትዃንን ማለት ተጋደልቲ ጀብሃ ናጻ ምዃና መለሱሎም። ኣቶ መንደር ብመሰረት እቲ ኣቐዲሞም ዝተረዳድእዎ እዩ ነቲ መልሲ ዝሃቦም። ዝኾነ ወራሪ ስርዓት ህዝብን መሬቱን እንዳማቱ ንምግዛእ ካብ ዝጥቀመሎም ሜላታት ሓደ ነቲ ህዝቢ ብሃይማኖትን ዓሌትን ምጉዝዛይ እዩ። ወተሃደራት ስርዓት ሃይለ ስላሴ ናይ መግዛእቲ ኢትዮጵያ እውን ነዚ ሜላ እዚ ኣብታ ኣሕዋት ብዘይ ኣፈላላይ ዝነብሩላ ንእሽቶ ዓዲ ብግብሪ ክፍትንዎ ሃቀኑ። ንኣቶ መንደር፣ ኣማኒ ሃይማኖት ምስልምና ስለ ዝኾንካ ንስኻ ዝበልካዮ ኣይእመንን እዩ፣ ንጹህ ኣይኮንካን ብዘስምዕ ቃና፣ ካልእ ንጹህ ኣማኒ ክርስትና ኣምጽኡልና ድማ በልዎም። ኣቶ ተስፉ እውን ከይመልአ ከየጉደለ ንዘረባ ኣቶ መንደር ደገመሎም። ህዝቢ በሲቅዲራ መራሕቲ ሃይማኖቱ ዝኾኑ ካህናትን መሻይኽን ከይተረፉ ተወዲቦም ኣብ ጎኒ ሰውርኦም ደው ክብሉ ማሕላ ማለት ቀስም ካብ ዝኣትዉ ዓመታት ኣቑጺሮም ነበሩ። በዚ ኸኣ እታ ቁሸት ሓንቲ ካብተን ንሰውራ ኤርትራ ሓቒፈን ዘንቀሳቐሳ ዝነበራ ብዙሓት ዓድታት ናይ ኤርትራ ኮነት። ኣብ መጨረሽታ 1970 ዓመተ ምህረት ከኣ ኣብ በሲክዲራ ብምዃን ተጋደልቲ ተጋድሎ ሓርነት ኤርትራ ብብዝሒ ምርኣይ ልሙድ ኮነ። ምንቅስቓስ ናይዞም ተጋደልቲ ኣብታ ቁሸት ንጸላኢ እውን ሚስጥር ኣይነበረን። ሃንደበት ነቲ ኣብ መንጎ ህዝቢ በሲክዲራን እቶም ወተሃደራትን ዝካየድ ዝነበረ ዝርርባት ካልእ ኣንፈት ዘትሕዝ ሓድሽ ኩነት ተፈጥረ። ካብ በሲክዲራ ንሸነኽ ሰሜናዊ ምብራቕ ርሒቑ ካብ ዝርከብ ጎቦታት ኳሕኳሕ ዝብል ጽዑቕ ተኹሲ ፎኪስ ብረት ተሰምዐ። ካብ ተጋደልቲ ተጋድሎ ሓርነት ኤርትራ ናብቶም ተሰሪዖም ንቕድሚት ዝምርሹ ዝነበሩ ገለ ክፋል ናይቶም ወተሃደራት ዝተኸፍተ ተኹሲ ዝነበረ። እቲ ክካየድ ዝወዓለ ኲናት ናብ ተጋደልቲ ተሓኤ ኮነ ሰራዊት ኢትዮጵያ ዘውረዶ ዝጥቀስ ክሳራ ግን ኣይነበረን። እንተኾነ ግዳ፣ እቲ ፍጻመ ነቶም ካብ ፈለምኡ ኣትሒዞም ጥርጣረ ዝነበሮም እሞ ኣብ ልዕሊ እቲ ህዝቢ ናይ ጥፍኣት ክርቢት ክሽርጥጡ ንእሽቶ ምኽንያት ጥራይ ክጽበዩ ዝጸንሑ ወተሃደራት ስርዓት ኢትዮጵያ ጽቡቕ መመኽነይታ ፈጠረሎም። ድሕርቲ ተኹሲ ወተሃደራት ኢትዮጵያ ነቲ "እንቋዕ ብደሓን መጻእኹም" እናበለ ገጸ በረከት ሒዙ ኣብ ቅርዓት ዝተቐበሎም ህዝቢ፣ "ንዓና ንምቕታል ምስ ጀብሃ ተመሻጢርኩም ዝኣለምኩሞ ውዲት እዩ" ብምባል ጅሆ ሓዝዎም ንኹላቶም። ነተን ዘበርከቱሎም ክልተ ኣሓ ኸኣ ብደወን እንከለዋ ብጥይት ተሳሃልወን። እታ ሓንቲ ብዓረር ሕሱማት ፋይዳ ኣብ ዘይብሉ ትጠፍእ ከም ዘላ ዝተሰወጣ ክትመስል፣ ማእሰራ በቲኻ ነብሳ ከተውጽእ ፍንጥሪዕ እናበለት ናብ ጎልጎል ናይታ ዓዲ ገጻ ሃደመት። እቶም በሲክድራ ህዝባ ጀብሃ፣ ከብታውን ጀብሃ ዝብል መረዳእታ ኣብ ሓንጎሎም ዘስረጹ ዝመስሉ ወተሃደራት ናይ ኢትዮጵያ ግን ጭካኔኦም ከርእዩ ኣርኪቦም ንብላሽ ከም በልዋ ነታ ላም። ወይዘሮ ሕሪትን ሓሙሽተ ደቃ ዝርከብዎም ነበርቲ በሲክዲራን ከባቢኣን ጅሆ ተታሒዞም ኣብ ትሕቲ ኣፈሙዝ ጠበንጃ ኮይኖም ከብዶም ሓቒፎም ንኹሉ ነገር ይከታተሉ ነበሩ። እቲ ውጡር ሃዋሁ ከምዚ ኢሉ ነዊሕ ቀጸለ። ህዝቢ በቶም ወተሃደራት ተኸቢቡ ክከላበት ድሕሪ ምጽናሕ፣ ካብታ ቁሸት ከውሊ ናብ ዝኾነ መሮር ወሲዶም ኣብ ትሕቲ ሓደ ዓቢ ኦም ኣከብዎም። ልቢ ዘይቆጸሩ ህጻውንቲ ኣብ ትሕቲ እቲ ዓቢ ኦም ምሉእ መዓልቲ ምስቲ ህዝቢ ብጥሜትን ጽምእን ተሰኒፎም ክግዕሩ ወዓሉ። ዓበይቲ ብወገኖም መሬት ኣማሲኡ እንታይ ኮን ክትወልድ እያ እናበሉ ተጨነቑን ኣዕለበጡን። ኣብ ኣጋ ምሸት ኣዛዚ ናይቶም ወተሃደራት ንኽልተ ሽማግለታት ጸዊዑ ሓንቲ ወረቐት ጽሒፉ ሃቦም። ቀልጢፎም ናብቲ ብወገን ሩባ ዓንሰባ ኣብ ዝርከብ ጎቦታት ዝነበረ ላዕለዋይ ሓላፊኡ ከብጽሕዎ ሓቢሩ ኸኣ ብሓደ ወተሃደር ኣሰንዩ ኣበገሶም። እቲ ላዕለዋይ ሓላፊ ብወገኑ ተቐቢሉ ድሕሪ ምንባብ መልሲ ኣብ ተመሳሳሊ ወረቐት ጽሒፉ ሃቦም። ንሳቶም ከኣ ነታ ንሞት ድያ ንምሕረት ክትፈርዶም ዘይፈለጥዋ መልእኽቲ ብዕጽፍታ ናብቲ ዝለኣኾም ሓላፊ ኣረከብዋ። ኣይጸንሐትን፣ እታ ብዘይካ ኣብ ዝባኖም ዘላ ክዳን ሳንቲም ከየልዓሉላ ቀውዒ ምድሪ ሕቖኦም ዝሃብዋ ዓዲ ሃልሃል ኢላ ትካ ንሰማይ ክዓርግ ኣብታ እግሪ ገረብ ኮይኖም ተዓዘቡ። እቶም ኣብታ ቁሸት ፋሕ ዝበሉ ወተሃደራት ንነፍሲ ወከፍ ኣጉዶ ሓዊ ቅድሚ ምርክዖም ክሳብ እቲ ዝደቐቐ ድስቲ ኩስኩስቲ እውን ከይተረፈ ራስዮሞ እዮም። ህዝቢ ዓዱ ካብ ምንዳድ ከድሕን ተተስፊዩ ዝገበሮ ፈተነ ከምቲ ዝበንን ዝነበረ ትኪ ኣብ ቅድሚ ዓይኑ በኒኑ ተረፈ። ብድሕሪ እዚ ፍርሑን ሻቕሎቱን መሊሱ ኸኣ ዛየደ። ብዘይካ ናብ ፈጣሪ ምምህላል ግን ካልእ ክገብሮ ዝኽእል ኣይነበረን። ኩላቶም ከኣ ብርቡሽ መንፈስ ንፈጣሪኦም ክልምኑ ጀመሩ። ኣይጸንሑን፣ እቶም ወተሃደራት ናይ መግዛእቲ ኢትዮጵያ ካብታ ተኣኪቦምላ ዝወዓሉ ገረብ ንፋሻ ኣተንሲኦም ናብታ ቁሸት ኣበገስዎም። ነዊሕ መገዲ ከይከዱ ነታ ቁሸት ቅልቅል ምስ በልዋ፣ ብዘይካ ብሰለስተ እምኒ ዝተነድቃ ገዛውትን ሓንቲ መስጊድን ብምልእታ በሲክዲራ ብሓዊ ተሃሚቓ ተዓዘብዋ። በቲ ዘሰንብድ ትርኢት ዝተሰምዖም ከቢድ ጓሂ ንምንፋስ፣ "ኤይ፣ ኤይ፣ ኤይ" እናበሉ ከልቅሱላ ቁሩብ ተረፎም። ከይቀትልዎም ስለ ዝፈርሑ ግን ጓሂኦምን ሕርቃኖምን ውሒጦም ብዝንታ ጉዕዞኦም ቀጸሉ። ገጾም ግን ከሰል መሲሉ ነበረ። ናብታ ሓሙኽሽታ ገና ዝተክኽ ዝነበረ ቁሸት ምስ ኣተዉ፣ እቶም ወተሃደራት ሓድሽ መምርሒ ሃብዎም። "ሕጂ ነፈርቲ ይመጻ ስለ ዘለዋ፣ ጸላኢ መሲልወን ከይድብድባኹም፣ እቶም ኣስላም ዘበልኩም ኣብ መስጊድ፣ እቶም ክርስትያን ድማ ናብዘን ዘይዓነዋ ዘለዋ ገዛውቲ እተዉ" በልዎም። በሲክዲራ ፍርቆም ኣብ ምስልምና፣ ዝተረፉ ድማ ኣብ ክርስትና ዝኣምኑ፣ ብሕርሻን መጓሰን ዝናበሩ ገባር ዝቕመጡላ ቁሸት እያ ዝነበረት። ከም ዝበዝሓ ዓድታት ብሌን ከኣ፣ መሓመድ ዝስሙ ክርስትያን፣ በንጻሩ ከኣ ብስም ክርስትያን ዝጽዋዕ ኣስላማይ ክትረኽበላ ንቡር እዩ ዝነበረ። ካብ ሓንቲ ስድራ ዝተወልዱ ኣሕዋት፣ እቲ ሓደ ናብ መስጊድ፣ እቲ ካልኣዩ ኸኣ ናብ ቤተ ክርስትያን ከይዶም ይጽልዩ። ኣብ እዋን ክረምቲ ዝናብ ከይድንጉዮም፣ ኩላቶም ብሓበራ ኣስላምን ክርስትያንን ብሓንሳብ ተኣኪቦም እዮም ዝምህለሉ። ንሳቶም ጥራይ ዘይኮኑ፣ ህዝቢ እቲ ከባቢ እውን ሃይማኖት፣ እምነት፣ ልቢ ምስ ሓደ ኣምላኽ ደኣ እምበር፣ ምኽንያት መፈላለዪ ምስ ሓውኻ ከም ዘይኮነ፣ ካብ ቅድሚ ሓያሎ ዘበናት ኣትሒዙ ልዕሊ ዝኾነ ሊቅ ዝፈልጦን ዝነባበረሉን ኣገባብ እዩ። እንተ ሞትና ብሓባር ንመውት፣ እንተለና ኸኣ ብሓባር ንህሉ ዝብል ናይ ስምረት መርገጺ ሒዝካ ምስ ቀተልትኻ ምክታዕ ንቡር ኣይኮነን። ህዝቢ በሲክዲራ ግን ኣብታ ሰዓት እቲኣ ከም ወትሩ ስሙራት ነበሩ። ብዛዕባ እቲ ዝሃብዎም ትእዛዝ ብዙሕ ሓሳባት ከየውረዱን ከየደየቡን፣ "ንሕና ኣስላምናን ክርስትያናን ኣሕዋት ኢና፣ ክንፈላለ ኣይንኽእልን፣ እዛ መስጊድ ከኣ ንኹላትና ትኣኽለና እያ" በልዎም እቶም ዓበይቲ ዓዲ። ነቶም ልዕሊ 220 ዝኾኑ ቆልዓ ሰበይቲ፣ ኣጓብዝ፣ ሽማግለታት፣ ሓራሳትን ጥኑሳትን እውን እታ 10 ብ6 ሜትሮ ዝስፍሓታ መስጊድ ትኣኽለና እያ ብምባል ኣቕበጹ። ሽዑ እቶም ወተሃደራት ናይ መግዛእቲ ኢትዮጵያ እታ ብሃይማኖት ንምፍልላዮም ዝሓሰብዋ ውዲት ከም ዘይትሰልጦም ተገንዘቡ። ብድሕሪ እዚ ነቶም ህዝቢ ብኽልተ ሪጋ ሰሪዖም እናደፍኡ ናብታ መስጊድ ኣእተውዎም። ብጽምእን ጥሜትን ምስ ህዝባ መከራ ክትጸግብ ዝወዓለት ኣደይ ሕሪት እውን ምስ ደቃ ናብቲ መስጊድ ኣምርሐት። ኣብ ማእከል እቲ መስጊድ ምስ ደቃ ደው ክትብል እተኽእላ ንእሽቶ ስፍራ ኸኣ ኣውሓሰት። መስጊድ በሲክዲራ ካብ መንፈሳዊ ምትእኽኻብ ወጻኢ ንመጀመርታ ግዜ ንኹሉ ዓይነት ሰብ ኣብ ርእሲ ርእሲ ረቕሪቓ ክሳብ ዓንቀራ ግጥም በለት። ሽዑ ገሊኦም ካብቲ ክመጾም ዝኽእል ምጾታት ንምድሓን ጸሎቶም ከዕርጉ፣ ገሊኣቶም ከኣ እንታይ እዮም ክገብሩና እናበሉ ዝገብሩ ጨኒቕዎም ጫውጫው ክብሉን ተስፋ ቆሪጾም ክበኽዩን ጀመሩ እሞ እታ መስጊድ ብኡ ንብኡ ናብ መድረኽ ዕርበተ ሕልና ተቐየረት። ካብ በኹሪ ውላዶም መበል ሳልሰይቲ ዝኾነት ርፍኤላ ዓቕላ ምስ ጸበባ፣ "እዚ ዘሎ ሰብ ክመውት እንተኾይኑ ኣነ ካብዚ ክወጽእ እየ" ኢላታ ነዲኣ ብግስ በለት። ገና ልቢ ዘይቆጸረት ቆልዓ እያ ዝነበረት። ወላዲታ ወይዘሮ ሕሪቲ ንዒላ ብኢዳ ሒዛ፣ "ኣጆኺ እዛ ጓለይ፣ ሎም መዓልቲ በዓለ ማርያም እዩ፣ ኣቦይን ኣደይን ዘብዕልዎ በዓል። ኣደይ ማርያም ከኣ ካብዚ እንፈርሖ ዘለና መዓት ተድሕነና ወይ ከኣ ኣብ ሰማይ ትቕበለና ትኸውን። ኣነ እውን ኣለኹ ምሳኺ፣ ኣጆኺ፣ ኮፍ በሊ እዛ ጓለይ" እናበለት ኮፍ ከም እትብል ገበረታ። ኩነታት ካብ ደቂቕ ናብ ደቂቕ ተስፋ ዘቑርጽ እናኾነ ኣብ ዝኸደሉ ዝነበረ እዋን፣ ሓላፊ ይመጽእ ስለ ዘሎ፣ "ደቂ ተባዕትዮ ኣጣቕዑ፣ ደቂ ኣንስትዮ ኸኣ ዕልል በላ" ዝብል ትእዛዝ ብደገ መጾም ነቶም ኣብ መስጊድ ዝተኣከቡ ህዝቢ። ሽዑ እቶም ሰብኡት እቲ ከንጸላልዎም ዝጸንሐ መልኣከ ሞት ቅንጥጥ ዝበለሎም ኮይኑ ተሰምዖም እሞ፣ መናድቕ ናይታ መስጊድ ዲዝ ዲዝ ክሳብ ዝብል ከጣቕዑ ጀመሩ። ኣንስቲ እውን ከይፈተዋ ዕልልታ ደርግሖኦም። ጣቕዒቶምን ዕልልትኦምን ግን ገና ከይዘሓለ እንከሎ ጽዑቕ ተኹሲ ተኸፍተ። ብኣፍ ደገ ናይቲ መስጊድ ጠያይት እናፋጸየ ከም ቆሎ ተኻዕዎም። እቲ ንእግሩ መርገጺ ስኢኑ ተጸቓቒጡ ጫቑጫቑ ክብል ዝጸንሐ ህዝቢ፣ ኣብታ መኸወሊ ዘይብላ ምድሪ ቤት በቲ ዓረር ድሮ ክረግፍ ጀመረ። እታ መስጊድ በብመዓልተን ዝተፈጥራ ትንፋሳት ኣብ ሓደ ህሞት ዕምረን ከብቅዕ ዝተፈርደላ ስፍራ ኮይና፣ ጠያይት ብዘይምቁራጽ ሸበባ። ኣብቲ ናይ ሞት ህሞት፣ ወይዘሮ ሕሪቲ ከም ሓደ ምኩር ወተሃደር፣ "ዓይንኹም ዓሚትኩም በጥ በሉ፣ በጥ በሉ ኩላትኩም" በላ ንደቀን። ህጻን መድሃኔ ብሕማም ማሲኑ ነብሱ ክኣሊ ዘይክእል ዝነኣሰ ኣባል ናይታ ስድራ ስለ ዝነበረ፣ ወይዘሮ ሕሪት ንዕኡ ሓቒፋ ናብ ምድሪ ጻሕ ኢላ ወደቐት። ገብረ ሚካኤል፣ እርፊኤላ፣ ፍረን ኣይመንን ግን ዝተባህልዎ ክገብሩ ዝኽእሉ ስለ ዝነበሩ፣ ንትእዛዝ ወላዲቶም ሰሚዖም ኣብ ማእከል ናይቲ ህዝቢ ፈርፊሮም ኣብ ምድሪ ተላሕጎም። እንታይ እዩ ኣጋጢሙ ግና ብልክዕ ኣይተረድኦምን። ግደ ሓቂ እውን ኣብ መንጎ ሞትን ህይወትን ዘሎ ፍልልይ ክርድኡ ዘይክእሉ ቆልዑ እዮም ዝነበሩ። ካብ ወዲ 4 ዓመት ዘይሓልፍ ዝነበረ ፍረ፣ ኣብ ጎኑ ዝነበረት ሰበይቲ ተወጊኣ ደም ክፈሳ ምስ ረኣዮ፣ "እዋይ እዛ ቀያሕ ሰበይቲ ጽላል ገይራ" እናበለ ሰሓቓ። እርፊኤላ ግን በቲ ተኹስን ኣውያትን ልባ ምስ ጠፍኣ ተንሲኣ ከተዕገርግር ጀመረት። ኣብ ክሳዱ ዕንቁ ኣሲሩ፣ ኣካላቱ ብረሃጽ ዝጀብጀበ ጸሊም ደልዳላ ወተሃደር ናይ ሃይለ ስላሴ ብየማነ ጸጋም እናመላለሰ ኣድራጋ ጠያይት ፈነወሎም። ኣብ ፊቱ ተዓኒዳ ዝነበረት እርፊኤላ ብስንባደ ልባ መሊሳ ሽርብ በለታ። ኣደ ኣብ መሬት ኮይና፣ "በጥ በሊ እርፊኤላ ጓለይ" እናበለት ዓው ኢላ ለመነት። እርፊኤላ ግን ብዘይካ ንኣእዛን ዘደንቁር ድምጺ ጠያይትን ኣውያትን ካልእ ትሰምዕ ኣይነበረትን። ኣይጸንሐትን ከኣ ብወገን ኣፍደገ መስጊድ ተመራሪሐን ዝመጻ ጠያይት ንሓደ ጎኒ ናይ መቐመጫ በሲዐን ክኸዳ ተፈለጣ። ብኡ ንብኡ ኸኣ መሓውራ ንላዕላይ ኣካላ ምጻር ስኢነን ርኹምሽ ኢለን ጠለማ እሞ ኣብ ቅድሚ ዓይኒ ወላዲታ ኣብቲ ዝነበረቶ ባይታ ራዕ ኢላ ወደቐት። "ወይ ኣነ ጓለይ፣ ቀዲምክኒ ዶ?" በለት ኣደይ ሕሪቲ። እርፊኤላ ግን "ኣለኹ ኣይሞትኩን ኣደ፣ ንስኺ ጥራሕ ከይትሞቲ ስቕ በሊ" በለት ኣብ መንጎ ህይወትን ሞትን ብምዃን። ደማ ከም ማይ ክዛር ጀመረ። ኣዲኣ ግን ሽዑ ትገብሮ ስለ ዘይነበራ ትም ኢላ ረኣየታ። እርፊኤላ ንምውጋእታ ብጨርቂ ጀኒኑ ዝዓግተላ ምስ ሰኣነት ልባ ዕውልውል ክብላ ጀመረ። ኣብ ጎና ዝነበረ ህብትዝጊ ወዲ ዓሳማ ዝበሃል ሰብኣይ ምስ ተወግአ ድሮ ሞይቱ ነበረ። ኣብ ከባቢ'ቲ ኣደይ ሕሪት ዝነበረቶ ስፍራ ዝነበረ ባህታ ዝበሃል ሓዉ፣ "ዎ ህብትዝጊ፣ ዎ ህብትዝጊ ሓወይ፣ ሆባ በለኒ፣ ሆባ በለኒ ህብትዝጊ ሓወይ፣ ኣነ እኳ ንዓኻ እየ ዝደሊ፣ በጃኻ፣ በጃኻ ህብትዝጊ ሓወይ፣ ኣነ ንዓኻ እየ ዝደሊ" እናበለ ኣብ ማእከል ደው ኢሉ ደጋጊሙ ብዓውታ ጸውዖም። መልሲ ናይ ሓዉ ከይረኸበ ኸኣ ኣብ መንጎ ንባዕሉ ጻሕ ኢሉ ተጸጥሐ። ብኽቱር ሕርቃንን ስንባደን ልቡ ሰተት በለቶ። ንጽባሕ ኣለኻ ስለ ዝበሎ ግን ብህይወት ተረፈ። ንመዓልቲ ዒድ ኢለን ዝተቖነናን ዝተሓነናን ጎራዙ፣ ዓይንኻ መሊእኻ ዘይትጥምቶም ኣጓብዝ ዓዲ፣ ክሓርሳ ሎሚ ጽባሕ ዝብላ ዝነበራ ነፍሰ ጾራትን ሓራሳትን፣ ናይ ኣዋርሕ ጥራይ ዕድመ ዘለዎም ናጽላታትን ልቢ ዘይቆጸሩ ህጻናትን ምርኩስ ዝሓዙ ኣረጋውያን ኣብታ መስጊድ ጫውጫው ክብሉን ከእውዩን ከም ዘይጸንሑ ኣብ ውሽጢ ሒደት ደቓይቕ ጸጥ በሉ። እቲ ተኹሲ ግን መሊሱ ቀጸለ። ገሊኣቶም ቆልዑ ኣብ ማሕዘል ኣዴታቶም እንከለዉ ተቐዝፉ። ሽክና ናይ ገሊኦም ብሓይሊ ጥይት ምስ ተበሳስዐ፣ ንጣር ናይ ሓንጎሎም ኣብ ናሕሲ ናይቲ መስጊድ ተለጠፈ። ከብዶም ብብዝሒ ጥያይት ምስ ተቐደደ፣ መዓናጦኦም ተዘርዚሩ ኣብ መሬት ተዛሕዝሐ። ነፍሰ ጾራት እውን ትንፋስ ናይቶም ሓቒፈን ክስዕምኦም መዓልተን ዝጽብጽባሎም ዝነበሩ ፍረ ማህጸነን ለኪመን ግዳይ ናይቲ ዓረር ኮና። ዕሸላት ከርሰን ከኣ ንህይወትን ሞትን ብሓደ ቀመስወን። ምድሪ ቤት መስጊድ ብደምን ፈርስን ንጹሃት ሰባት ጨቀወ። ብህይወት ዝተረፉ ትንፋሶም ከውዕሉ ፈግፊጎም ርእሶም ኣብ ትሕቲ ሬሳታት ሓብእዎም። ወተሃደራት እቲ ደም ግዲ መሊሱ ኣስኪርዎም ክዓብዱ ክሳብ ዝደልዩ እንደገና ተኮሱ። ብምሒር ምትኳስ ጠበንጃኦም ረሲኑ ይተክኽ ነበረ። ገለ ካብቲ ጠያይቲ ስጋ ሰብ በሲዑ ኣብ መንደቕ ይጋጮ እሞ፣ ካብኡ ዝተፈሓረ ከም ሓዊ ዝቃጸል እምንን ሑጻን ኣብ ዝባን እቶም ግዳያት ይዓልብ ነበረ። ተኹሲ ሃንደበት ኣቋረጸ። እቶም ኣብ ዙርያ ናይታ መስጊድ ኮይኖም ኢዶም ክሳብ ዝምናዕ ብመጅሙዕ ክትኩሱ ዝጸንሑ ወተሃደራት ኢትዮጵያ ኣዕረፉ። ሽዑ ኣውያትን ግዕረትን ናይቶም ኣብ ጻዕረ ሞት ዝነበሩ ንጹሃን ከኣ ተሰምዐ። ወተሃደራት፣ "ኣሃ፣ ገና ብህይወት ዝተረፉ እውን ኣለዉ" ብምባል እንደገና ንጠበንጃኦም ጥያይት መሊኦም ኣዐመርዎም። መላሲ ኣውያት ዘይብሎም ንኽገብርዎም ከኣ ነቲ ብወገን ምዕራብ ዝነበረ መስኮት ከፊቶም በብሓደ ናብ ውሽጢ መስጊድ ኣተዉ። ነቶም ኣይሞቱን ኢሎም ዝጠርጠርዎም ከኣ በብሓደ ኣዳገምዎም። ዝተረፎም ከም ዘየለ ምስ ኣረጋገጹ ተመራሪሖም ወጹ። "ገና ሕጂ እውን ኣለዉ፣ ድምጺ ይስማዕ ኣሎ" ኣድመጹ እቶም ካብቲ መስጊድ ዝወጹ ወተሃደራት። ግልብጥ ኢሎም እንደገና ብህይወት ኣሎ ኢሎም ንዝጠርጠርዎ ሰብ ቶግ ቶግ እናበሉ ኣቃበጽዎም። ሽዑ እውን ድምጺ ንምስማዕ ኣብ ጎኒ መስጊድ ኮይኖም ንገለ ደቓይቕ ኣእዛኖም ኩር ኣበሉ። ጸጸኒሑ ዝመጽእ እህህታ ናይ ገለ ሰባት ከኣ ሰምዑ። ሬሳ ኣብ ልዕሊ ሬሳ ተጸፋጺፉ እንከሎ፣ ሓደ ወተሃደር ሳንጃ መሊሑ ነቲ ማዕጾ ፈግ ኣቢሉ ብምኽፋት ኣብ ኣፍ ደገ ደው በለ። ኣብ ጎኒ ኣደይ ሕሪት ዝነበረት ሰበይቲ ቀባሕባሕ ትብል ነበረት። ነቲ በዓል ካራ ምስ ረኣየቶ፣ "እውይ፣ ከም ሰብ ሮራ ቤት ገብሩ ብኻራ ክሓርዱና እዮም መስለኒ" በለታ ነደይ ሕሪቲ። ኣደይ ሕሪት ግን፣ "ንኣምን እግዚኣብሔር ኣብ" ኢላ ኣብ ኣምላኽ ተማዕቆበት። እቲ ወተሃደር ካርኡ እናወጣወጠ ኣብ ኣፍ ደገ ኮይኑ፣ ካብ ሞት ዘምለጠ ሰብ ከይህሉ ንኹሉ እቲ ዝተጸፋጸፈ ሬሳታት ብዓይኑ ኮለሎ። ኣደይ ሕሪት ዝረኣያ መሲልዋ በጥ ኢላ እንከላ፣ ኣካላታ ብራዕዲ ኣንቀጥቀጠ። ብፍርሒ ዝኣክል እውን ሽንታ ምቁጽጻር ሰኣነት። እቲ ኣርዓዲ ትርኢት ዝነበሮ ቀታሊ ግን፣ ናብ ማእከል እቶም ብደምን ሓርኢ ሽንትን ዝተቖማጥዑ ግዳያት ምእታው ነብሱ ምግባር ግዲ ኣብይዎ ኮይኑ፣ "ሞይቶም እዮም። እቶም ዝተረፉ ኸኣ ኣብ ጻዕሪ ሞት እዮም ዘለዉ። ዳርጋ ህይወት የብሎምን" ኣድመጸ ዓው ኢሉ ነቶም ብረቶም ኣዐሚሮም ብደገ ዝጽበዩ ዝነበሩ ብጾቱ ከስምዕ። ግልብጥ ኢሉ ኸኣ ወጸ እሞ ብድሕሪኡ ኣይተመልሰን። ኣብ መወዳእታ እቶም ወተሃደራት ብሓለፍቶም ዝተዋህቦም ዕዮ ብግቡእ ከም ዝፈጸሙ ኣረጋገጹ እሞ ንበሲክዲራ ሕቖም ሂቦማ ተዓዝሩ። ኣደ ሞይታ ኣብ ዝባና ዝተሓዝለ ህጻን ብህይወት ዝሰረሉ፣ ብዙሓት ኣዴታት ዘፍቅርኦም ውሉደን ኣብ ቅድሚ ዓይነን ተሰጢሖም ዝረኣያሉ፣ ብዙሓት ስድራ ቤታት ከኣ ኩላቶም ኣባላተን ጸኒቶም ብዘይ መቕሊ ዝተረፋሉ፣ ገሊአን ከኣ ንተኣምራት ፍጹም ከይተተንከፉ ዝወጹሉ ህልቂት በስኪድራ ድማ ተፈጸመ። ሶኒ 30 ሕዳር 1970 ዓመተ ምህረት ኣማስይኡ ኣብታ መስጊድ ኣስታት 120 ዝኸውን ሬሳታትን ከባቢ 100 ዝኾኑ ውግኣትን ገለ ውጻእ መዓትን ብሓባር ብዘይ ዝኾነ ድምጺ ጸጥ ኢሎም ነበሩ። ጸሓይ ኣብ ምዕራባ ናይቲ ከባቢ ካህን ኣባ ተወልደ ብርሃን ገብረ መድህን ኣቦ ሰኹና ደሃይ ንምግባር መኪንኦም ኣልዒሎም ካብ ፈርሐን ምስ ሰለስተ ሽማግለታት ናብ በሲክዲራ መጹ። እቲ እውን ተበሉ ግን ዓዲ ካብ ጻት ንጻት ኣጓዳኣ ነዲዱ ተወር ዝብል ፍጡር ወዲ ኣዳም ዘይትርእየላ ዓዲ መናፍስቲ ክትመስል ጸንሐቶም። ህዝቢ ይኹን ወተሃደራት ኢትዮጵያ ክርእዩ ብዘይምኽኣሎም ነገሩ ጋን ኮኖም። ደሓር ግን ወተሃደራት ነዚ ህዝቢ ሒዞሞ ናብ ከረን ከይዶም ኣለዉ ማለት እዩ ዝብል እወታዊ ሓሳብ ኣብ ኣእምሮኦም ተመላለሶም። ሰብ እንተረኸቡ ብምባል ነታ ዓዲ ብኹላ ኮለልዋ። ኣሰር ምስ ሰኣኑ ግን ኣብ ልዕሊ መስጊድ እትርከብ ናብ ከረን ገጻ ኣብ እተማዕዱ ኩጀት ሓኺሮም ኣማዕደዉ። ሽዑ እውን ዝኾነ ዝንቀሳቐስ ፍጡር ሰኣኑ። እታ ንትእምርቲ ከይነደደት ዝተረፈት ትመስል ዝነበረት መስጊድ ግን ኣቓልቦኦም ሰሓበቶሞ ብሓሳባት ተዋሒጦም እንከለዉ ናብ ኣገጾም መረሹ። እቶም ኣባ ኣብ ድርኩኺት ናይታ መስጊድ በቲ ህልቂት ልቡ ዝዓወኖ ተጸዊዑ ዘይምለስ ሰብ ረኣዩ። ኩነታቱ ክፈልጡ ቅርብ እንተበሉ ብኣፍ ደገ መስጊድ ደም ሰብ ናብ ደገ ክዛሪ ተዓዘቡ። ሃንደበት ኮይንዎም ኣብ ዝነበርዎ ተዓኒዶም ቀዘዙ። እናረኣይዎ ከለዉ ምእማኑ ኣጸገሞም። "በስመ ኣብ ወወልድ ወመንፈስ ቅዱስ" እናበሉ ደጋጊሞም ኣማዕተቡ። ድሕሪ ቁሩብ ግን ናብ ውንኦም ተመልሱ እሞ እንታይ ክገብሩ ከም ዘለዎም ተገንዘቡ። ገለ ብህይወት ዝህሉ ሰብ ኣይሰኣንን ይኸውን ብዝብል ተስፋ፣ "ትንፋስ ዘለዎ ይውጻእ፣ ትንፋስ ዘለዎ ይውጻእ" እናበሉ ደጋጊሞም ኣብታ መስጊድ ብምእታው ብዓውታ ጨርሑ። እቶም ንኸይቅተሉ ዘስቀጡ ውጻእ መዓት ግን ንድምጺ ኣባ ተወልደ ብርሃን ከለልዩስ ይትረፍ ክሰምዕዎ እውን ኣይከኣሉን። ኣእዛኖም ብተኹሲ ጸሚሙ፣ ኣካላቶም ብሬሳን ቁርጽራጽ ኣካላትን ሰብ ተጸቒጡ፣ ህዋሳቶም ብባሩድን ሓመድን ብደምን ፈርስን ብሽንትን ቀልቀልን ተደቢኡ ክሰምዑ፣ ክርእዩ ኾነ ክሽትቱ ኣብ ዘይክእሉሉ ህሞት እዮም ዝነበሩ። ኣባ ተወልደብርሃን ገና ተስፋ ከይቆረጹ ናብቲ ማዕጾ ቅርብ ኢሎም፣ "ኣነ ኣባቴ እየ፣ ጸላኢ ከይዱ እዩ፣ ብህይወት ተሪፍኩም ዘለኹም በጃኹም ውጹ" እናበሉ መሊሶም ተደሃዩ። ሽዑ እቶም ብህይወት ዝተረፉ ከዳምጹ ጀመሩ። መልእኽቲ ምድሓን ብምምጻኣ ኸኣ በቲ ሓደ ወገን፣ በቲ ካልእ ወገን ከኣ ንምዉታቶም ከልቅሱሎምን ንመውጋእቶም ክቕንዘውሉን ዕድል ስለ ዝረኸቡ፣ ነታ መስጊድ እንደገና ብድምጺ ኣውያትን ብኽያትን ኣናወጽዋ። ክወጹ ኢሎም እንተፈተኑ፣ ኣካላቶም ተፈላልዩ ምእዛዝ ኣበዮም። ገሊኦም ግን በንጻሩ ነብሶም ክንዲ እሾኽ እውን ትኹን ከይተተንከፈት ጸንሓቶም። ዝበዝሑ ድምጾም ሃጢሙ፣ ጸዊዕካዮም መልሲ ናብ ዘይህብሉ ውነዮም ግዒዞም ዝጸንሑ። ሽዑ እቶም ብህይወት ዝተረፉ ምስ ኣውያቶም ነቶም ኣብ ጎኖም ዝነበሩ በስማቶም እናጸውዑ ክንቕንቕዎም ጀመሩ። እቶም መልሲ ዝህቡ ግን ወሓዱ ደኣ። ቃንዛን ሞትን ብኽያትን ኣውያትን ኩሉ ተሓዋዊሱ ነቲ ቅዱስ ስፍራ ብፍጹም ናብ ሲኦል ለወጦ። ኣቶ ጎይትኦም እቲ መሰታ ርፋኤላ ዝኸውን ገርጊስ ወዱ ብጥያይት ተበሳሲዑ ሞይቱ ምስ ጸንሖ፣ ንሬስኡ ካብ ማእከል ናይቲ ሬሳታት ኣልዒሉ ኣብቲ መስኮት ኣጋደሞ። ክቕበር እንከሎ ምእንቲ ክፍለጥ ድማ ነታ ኣብ ክሳዱ ዝነበረት መስቀል ዘለዋ ማዕተብ ኣውጺኡ ኣብ ክሳድ ሬሳ ገበራ። ብድሕርዚ እቲ ብህይወት ዘሎ ካብቲ ምዉት ይበልጽ ዝብል ከተግብር ንወዱ ሓመድ ኣዳም ከየልበሶ ነታ ክትድሕን ተስፋ ዝነበራ እርፊኤላ ኣብ ዝባኑ ተሰኪሙ እናነብዐ ካብቲ መስጊድ ወጸ። ምራቑ ክሳብ ምውሓጥ ዝስእን ጎረርኡ ብትክን ባሩድን ተለኺቱ እንከሎ፣ ልቡ ምስቲ ዝገደፎ ሬሳ ኣእጋሩ ድማ ናብ ፈርሐን ገጸን መረሻ። ወይዘሮ ሕሪት እውን ካብ ርእሳ ብዝፈሰሰ ደም ሙሉእ ኣካላታ ጠልቂዩ እንከሎ፣ ንመድሃኔ ሓዚላን ነቶም ብስንባደ ዳርጋ ሃለዋቶም ኣጥፊኦም ዝነበሩ ሃይመን ፍረን ገብረሚካኤል ጠርኒፋን እግሪ እግሪ ኣቶ ጎይትኦም ምስ ህዝባ ተሓዊሳ ንበሲክዲራ ሕቖኣ ሂባ ናብ ፈርሐን መረሸት። እቶም ውጻእ መዓት ካብቲ መስጊድ ክወጹ እንከለዉ፣ ርእሲ ተቖሪጻ ንበይና ኣብ መሬት፣ ኣምዑት ናይ ዘይሞተ ሰብ ኣብ ምድሪ ተዛሕዚሑ፣ ሓይሊ ዘለዎ መሲልዎ ክትንስእ ዝፍትን እሞ ተመሊሱ ናብ መሬት ጻሕ ኢሉ ዝወድቕ፣ በቃ ንኹሉ እቲ ዘስካሕክሕ ትርኢት ብኣዒንቶም ሰነድዎ። ኣብ ጽውጽዋይ እውን ዘይሰምዕዎ፣ ኣብ ሕልሞም ዘይረኣይዎ፣ ኣብ ኣእምሮኦም ከኣ ሓሲቦሞ ዘይፈልጡ ንመጀመርታ ግዜ ዝተጓነፎም ኣባህራሪ ትርኢት እዩ ዝነበረ ናይ መስጊድ በሲክዲራ። ገሊኦም ፍጹም ዘይተተንከፉ፣ እንተ ኣካላቶም ግን ብደምን ፈርስን ዝተቖማጥዐ ስለ ዝነበሩ፣ ነቶም ኣካላቶም ዝተበሳስዐን ዝተሰላልዐን ህሱያት ብቓሬዛ ጸይሮም፣ ነቶም ብእግሮም ጠልፈፍ ጠልፈፍ ዝብሉ እናሳለዩ ናብ ፈርሐን ገጾም ሃደሙ። ህዝቢ ፈርሐን ዓቢ ንእሽቶ ብምሉኡ ክረድእ ተጓየየ። ገሊኡ ዝስከምን ዝሓዝልን፣ ዝተረፈ ኸኣ ዘሳልን መግቢ ዘቕርብን ኮይኑ ተዋፈረ። ኣባ ተወልደብርሃን እውን ንውግኣት መቐበሊ ዝኸውን ሓድሽ ናይ ቀዳማይ ረድኤት ሕክምና ኣብታ ዓዲ ማለት ፈርሐን ብሃታ ሃታ ኣቖሙ። እቶም ዓቕሚ ነብሶም መውጋእቲ ዝነበሮም ደሞም ሓጺቦም ንሕክምና ብለይቲ ናብ ከረን ገስገሱ። እቶም ዝተረፉ ህሱያት ድማ ንዝያዳ ረድኤት ብመገዲ ሓሊብ መንተልን ቁኒዒን ኣቢሎም ከረን ንምእታው ብሰብ እናተሳለዩ ጎሰስ በሉ። ወይዘሮ ሕሪት እውን ድሕሪቲ ኣብ ፈርሐን ዝተገብረላ ናይ ቀዳማይ ረድኤት ሓገዝ ነዊሕ ከይጸንሐት ብጸልማት ከም ሰባ ናብ ከረን ተበገሰት። ንመድሃኔ ብቕድሚት ሓቒፋ ንውግእቲ እርፊኤላ ኸኣ ኣብ ዝባና ሓዚላ ነዊሕ ምስ ተጓዕዘት ኣጋ ወጋሕታ ቁኒዕ ኣተወት። ካብኡ ኸኣ ሰብ ቁኒዕ ንኽልቲኦም ደቃ ተሰኪሞም ኣብ ጸሊም ጽርግያ ከረን ኣስመራ ኣብጽሑላ። ካብቲ ናይ ዖና መዓት ሃዲሞም ካብ ከረን ንዓዶም ዝግስግሱ ዝነበሩ ኣዝማዳ ስፋፍን ነዋርን ዝተባህሉ ኣብ ብሎኮ ምስ ረኸብዋ ኸኣ ሒዞማ ናብ ሆስፒታል ከዱ። ብመሰረት ባህልን ልምድን በሲክዲራን ከባቢኣን ሓደ ሰብ ምስ ዝመውት መርድእ ናብ ኩላቶም ጎደቦ ዓድታት እዩ ዝለኣኽ። እቶም መርድእ ዝተሰደሎም ዓድታት ከኣ ድሕሪ ሓጺር መልቀስ ምስ መዋቲ ብዘለዎም ቅርበት ላሞም ኮብኪቦም ንቐብሪ እዮም ዝብገሱ። ኣብ ቤት መዋቲ ምስ በጽሑ ኸኣ ጓሂኦም ንምግላጽ ነታ ላም ተቐዳዲሞም ብሴፍ ወይ ብኻራ ሃሪሞም የውድቕዋ። ስድራ መዋቲ ብግዲኦም ኣብ መዓልቲ ቀብሪ ናይ ግድን ላም እዮም ዝሓርዱ። እቲ ሬሳ ኸኣ ካብ ርሑቕን ቀረባን ብዝመጹ ስድራ ቤታት፣ መራሕቲ ሃይማኖት፣ መቕርብን ደቂ ዓድን ተሰንዩ ብኽብሪ ይፋኖ። ድሕሪ ቀብሪ ስድራ መዋቲ መንጸፍ ዘርጊሖም ይሓዝኑ። 12፣ 40፣ መንፈቕ፣ ዓመት እናበሉ ኸኣ ነናቱ ወግዒ ይገብሩሉ። ንሓደ ውልቀ ሰብ እዚ ኹሉ ዝግበረሉ ካብ ኮነ፣ እቶም 16 ነፍሰ ጾራት ዝርከብኦም 120 ዝኾኑ ሰማእታት በሲክ ድራኺ ደኣ ከመይ ዝበለ ወግዒ ኾን ተገይሩሎም ይኸውን? ሰኑይ ምሸት ነቲ ሬሳታት ንምቕባር ገለ ብበረኻ ዝመጹ ደቂ ዓድን ተጋደልትን ኣብ ጎኒ እቲ መስጊድ ጉድጓድ ክኹዕቱ ጀመሩ። ግና እቶም ዝሞቱ ካብቶም ቀበርቲ ኣዝዮም ስለ ዝበዝሑ ክሰልጦም ኣይከኣለን። ኣብ መንጎ ንህይወቶም ሰጊኦም ከይዛዘምዎ ካብቲ ቦታ ኣልገሱ። እቲ ሬሳታት ከኣ ከይተራትዐ ኣብቲ ዝወዓሎ መስጊድ ሓደረ። ንጽባሒቱ ሰሉስ እውን ዑና ክትነድድ ስለ ዝወዓለት፣ መብዛሕትኦም ግቡእ ስነ ስርዓት ቀብሪ ከይረኸቡ ኣብታ ዝሓደርዋ ወዓሉ። ሰሉስ ምሸት ህዝቢ መመቕርቡ ክቐብር ኢሉ ነቲ ሬሳታት ክፈላልዮ ጀመረ። ከብቲ ሒዙ በረኻ ዝወዓለ ኣቶ እረይ ልጃጅ ዝተባህለ ሸውዓተ ኣባላት ስድራ ቤቱ ኣብኡ ሞይቶም ምስ ጸንሕዎ ደም እናነብዐ ኣብ ደምቢኡ ቀበሮም። ኣባ ተወልደ ብርሃን ነዚ ምስ ረኣዩ፣ ኣቱም ህዝቢ ስምዑ፣ ኣስላምን ክርስትያንን ኢልኩም ክትፈልዩ ኣይትፈትኑ። እዞም ሰባት ሰማእታትን ጻድቃናትን እዮም። ኣብ ህይወት ዘይተፈላለዩ ሕጂ ኣብ መቓብር ክትፈላልይዎም ነውሪ እዩ። ግደፍዎም፣ ብሓባር ከኣ ንቕበሮም በልዎም። በዚ ድማ እቲ ዓዲ ተሰማምዑ እሞ ጋዝ ኣብሪሆም ንኹሎም እቶም ሰማእታት ብሓባር ኣብቲ ኣብ ጎኒ መስጊድ ዝተዃዕተ ጋህሲ ብለይቲ ቀበርዎም። ከምቲ ንቡር ናይ ዓዲ ግቡእ ጸሎተ ፍትሓት ከይተገብረሎም፣ ከይተለቕሰሎም፣ ከይተበኽየሎም፣ መንጸፍ ሓዘን ከይተገብረሎም፣ ንቤተሰቦም ጽንዓት ይሃብኩም ኢልካ ኢድ ከይተነብረሎም፣ ሓመድ ኣዳም ከኣ ለበሱ። እቶም ሰማእታት በሲክ ዲራ ቅድሚ 53 ዓመታት። ድሕሪ ሳልስቲ ኣቦይ ትንስኤው ካብቲ ምስ ከብቱ ተዓቒቡሉ ዝቐነየ ጎቦታት እንጀሓይ ወሪዱ ብሰላም ምስ ስድርኡ ኣብ ከረን ተጸንበረ። እርፍኤላ እውን ንኣስታት ሸውዓተ ኣዋርሕ ኣብ ሆስፒታል ደቂሳ ድሕሪ ምሕካማ ሓውያ ምስቶም ተፍቅሮም ስድራ ቤታ ዳግማይ ተሓቋቖፈት። ስድራ ቤት እንዳ ኣቦይ ትንስኤው ከም እንደገና ናብ ንቡር ህይወታ ተመልሰት። ሽዱሽተ ትንፋስ ኣብ እቶን ሓዊ ኣትዮም ከብቅዑ ብዘይካ ናይ ሓደ መውጋእቲ ኩላቶም ብሰላም ክወጹ ብምኽኣሎም እንዳ ውጻእ መዓት ተባሂሎም ኣብ ምሉእ ምድረ ሰኾና ተወርየሎም። እታ ስድራ በቲ ዝረኣየቶ ህልቂት ኣዝያ ስለ ዘስካሕክሐት ግን ድሕሪ እቲ ህልቂት ናብ ዓዳ ክትምለስ ኣይደለየትን። መሬት ኣማን ምህላዉ ኣዐርያ ክሳብ እተረጋግጽ ንኣስታት ሽዱሽተ ዓመታት ዝኣክል ኣብ ከረን ተቐመጠት። ድሕሪ ግዜ እቲ ካብ ቤቱን ዓዱን ዝተመዛበለ ህዝቢ ቀስ ብቐስ ንዓዱ ተመሊሱ ዝዓነወ ዑንኡ ዳግማይ ክሃንጽ ጀመረ። እንዳ ኣቶ ትንስኤ እውን ካብ ከረን ጠቕሊሎም ናብ ዓዶም ፍስሩኽ ተመልሱ። ደምቢኦም ድማ ማእከል ሰውራዊ ንጥፈታት ኮይና ከተገልግል ጀመረት። ተጋደልቲ ተጋድሎ ሓርነት ኤርትራን ህዝባዊ ሓይልታትን ብሓባር ኣብቲ ደምበ ክውዕሉ ምርኣይ ዳርጋ ልሙድ እናኾነ ከኣ መጸ። ወይዘሮ ሕሪት ነቶም ሓደ ኣብቲ ዓቢ ገዛ፣ ነቶም ካልኦት ከኣ ኣብቲ ንእሽቶ ገዛ ተእትዎም እሞ፣ ሽዑ ኣብ ዓቢ ቁራዕ ገዓት ግዒታ ተምስሖም ተድርሮም እውን ነበረት። ገብረ ሚካኤል ሽዑ ወዲ 18 ኮይኑ ስለ ዝነበረ፣ ነቲ ዝነበሮ ክቱር ጽልኣት መግዛእቲ ንቕሓት ወሲኹሉ ምስቶም ተጋደልቲ ክጋደል ደለየ። ንሳቶም ግን ንውሳኔኡ ሓንጎፋይ ኢሎም ክቕበልዎ ኣይመረጹን። ነዴኻ ማይ ወሪድካ እንተሓጊዝካያ ዳርጋ ዝተጋደልካዩ እናበሉ ድሌታቱ ካብ ምፍጻም ዓገትዎም። ገብረ ሚካኤል ግን ነታ ተሓጽይዋ ዝነበረት ጎርዞ ጠንጢኑን ንልመና ናይታ እግሩ እግሩ ዝሰዓበት ቦቕቧቕ ወላዲቱ ነጺጉን፣ ሎሚ እንተ ዘይተጋደልኩ ክሳደይ ንኻራ ኢሉ ብ17 ሚያዝያ 1977 ናብ በረኽኡ ጸው በለ። ኣብ ብሌቓት ወተሃደራውን ፖለቲካውን ትምህርቲ ድሕሪ ምቕሳም ከም ባህጉ ኣብ ብርጌድ ሸሞንተ ተመዲቡ ምስ ተዋጋኢ ሰራዊት ተሰለፈ። ኣይጸንሐን ግን ባረንቱ ንምሕራር ኣብ ዝተኻየደ መጥቃዕቲ ኣብ ዝተሰለፈሉ ብ1 ግንቦት 1978 ዓመተ ምህረት ተሰወአ። በጃ ኤርትራ። እርፍኤላ ኣሰር ሓዋ ከይትስዕብ ዝሰግኡ ስድራኣ፣ ጓል 15 ዓመት እንከላ ብሃታ ሃታ ኣብ 1978 ኣመርዓውዋ። ንፍረ ድማ ዓቢ ሓዉ ገብረሚካኤል ተሓጽይዋ ምስ ዝነበረት ጎርዞ ኣብ 1981 ኣመርዐውዎም። ክልተ ኣዋልድ ምስ ወለደ ኸኣ ኣብ ጥሪ 1986 ናብ ገድሉ ተዓዝረ። ብ20 ግንቦት 1990 ዓመተ ምህረት እውን ኣብ እምባደርሆ ላዕላይ ተሰውአ። ነቲ ብድሕሪኡ ዝተወልደ ህጻን ከኣ በረኸት ኢሎም ሰመይዎ። ሃይመን እውን ክሳብ ወዲ 13 ዓመት ዝኸውን ምስ ስድርኡ ጸንሐ እሞ፣ ምስ ሓትንኡ ክቕመጥ ኢሉ ናብ ኣቑርደት ምስ ከደ፣ ድሕሪ ግዜ ኸኣ ብኡ ኣቢሉ ናብ ሱዳን ሰገረ። ድሕሪ ህልቂት በስኪዲራ፣ ስድራ ቤት ኣቶ ትንስኤው፣ ሕድሩ፣ ራህያ፣ ገብርኤላ፣ ክብርትን ጀቢብን ዝበሃሉ ሓሙሽተ ቆልዑ ወሰኸት። ምስቶም ኣቐዲሞም ዝተወልዱ ሽዱሽተ ውሉዳት ደቆም ተደሚሮም ከኣ ኩላቶም 11 ኮኑሎም። እንተኾነ፣ ሕድሩ፣ ራህያን ጀቢብን ብንእሽቶኦም እንከለዉ ኣብ በበይኑ ግዜ ሓሚሞም ሞቱ። ኣፍዓበት ኣብ 1988 ዓመተ ምህረት ድሕሪ ምሕራራ፣ ዓዶም ዳግማይ ግንባር ስለ ዝኾነ፣ ንኻልኣይ ግዜ ዓዶም ገዲፎም ናብ ከረን ገዓዙ። ኣብኡ ኸኣ ንገብርኤላ ጓሎም ኣመርዓውዋ። ንሳ እውን ዕድል ኣይጸበቐን፣ ክትሓርስ ክትብል ምስ ዕሸላ ሞተት። እቲ ካብ ብንእሽትኡ ኣትሒዙ ጥዕና ዘይነበሮ መድሃኔ፣ ከፊላዊ መልመስቲ ኣካላት ኣጋጢምዎ ኣብ ፍለዳርብ ክነብር ድሕሪ ምጽናሕ፣ ኣብ 2012 ተመርዓወ። ኣብ ርእሲ ዘላታ ተወሰኸታ ከም ዝበሃል ግን፣ መርዓቱ ክትሓርስ እንከላ ብሞት ተፈልያቶ። ኣቦይ ትንስኤው እንተኾነ እውን፣ በረኸት ወዲ ፍረ ወዶም ብድንገት ምስ ሞተ፣ ቅድሚ ሒደት ዓመታት ንዓዲ እዝግሄሮም ከይዶም እዮም። ካብቶም 10 ውሉዳቶም፣ እቶም ሸውዓተ ምስ ሞቱ፣ ጓሂኦም ምኽኣል ስኢኖም ንሞት ኢዶም ሂቦም። ኣደይ ሕሪት ግን ንኹሉ ኣብ ልባ ጸይራ፣ ከም ፍቓድካ ይኹን እናበለት፣ ክሳብ እዛ መጽሓፍ እትሕተም ኣብ ፍለዳርብ ትነብር ነይራ። ኣዘንተውቲ ወይዘሮ ሕሪት ከቢን፣ እርፍኤላ ትንሳኤው፣ መድሃኔ ትንሳኤው፣ ልጀጅ ኣረይ፣ ዓብዱ ኣዛዚ፣ ከምኡውን መወከሲ ሆስፒታል መካነ ህይወት ንጎረኣ ትመስክር እትብል ብኣባ ጠዓመ ገብረ ዮሃንስ ኣብ 2005 ዓመተ ምህረት እተሓትመት መጽሓፍ ተፈጸመ። ክቡራትን ክቡራንን ተኸታተልቲ ቻነልና ዝኾንኩም ኤርትራውያን፣ ነዚ ትሕዝቶና እዚ ናብ ኩሉ ምእንቲ ክባጻሕ ብወገንኩም ኣውራ ኣብዚ እዋን እዚ ሳብስክራይብ ክትገብሩልና፣ ከምኡ ኸኣ ሼርን ላይክን ብምግባር ናብ ካልኦት ክትዝርግሕዎ ንላበወኩም። ንስለ ምክትታልኩም ኣዚና ኣዚና ነመስግነኩም። ትሕዝቶና ኣብዚ ዛዚምና ኣለና። ዘለኣለማዊ ዝኽርን ክብርን ንሰማእታትና። ዓወት ንሓፋሽ!